ሳልሳይ መድረኽ ቮልታ ስጳኛ ሎሚ ካብ ሚያስ ብዝተጓዕዘ ውድድር ተሰላሲሉ ኣሎ። ኣማኑኤል ኣልኣዛር ተኸታቲልዎ ኣሎ፣ ጸብጻቡ ይስዕብ። ሳልሳይ መድረኽ ውድድር ቮልታ ስጳኛ ብ158.4 ኪሎ ሜትር ቀጺሉ ድሕሪ ምውዓል፣ ውሩይ ቮላቺስታ ስሎቫኪያዊ ፒተር ሳጋን ዕዉት መድረኽ ኮይኖም። ንክለብ ኤምቲኤን ኩቤካ ወኪሉ ኣብዚ ውድድር ኣትዩ ዘሎ ሻምፒዮን ኤርትራ 2015 ተቐዳዳማይ ናትናኤል ብርሃነ ኣብዚ ከቢድ ክሊማ ዋዒ ዝተራእዮ መድረኽ ምስ ሸውዓተ ተቐዳደምቲ ሃዲሙ ብምውዓል ሸውዓተ ናይ ዓቐብ ነጥቢ ብምውህላል ኣብዛ ጻዕዳ ሰማያዊ ነጠብጣብ ማልያ ሳልሳይ ደረጃ ክሕዝ በቒዑ ኣሎ። ናትናኤል ኣብዚ መድረኽ 1 ደቂቕን 35 ካልኢትን ድሒሩ መበል 144 ተርታ ሒዙ ውድድሩ ፈጺሙ። ኢጣልያዊ ተቐዳዳማይ ክለብ ኤምቲኤን ኩቤካ ክርስቲያን ሳብሪጋሊ ኣብዚ መድረኽ ሻድሻይ ደረጃ ብምሓዝ ንክለቡ ኣብ ብሉጻት 10 ደረጃ ዕዉታት መድረኽ ኣእትይዋ ኣሎ። ቅድሚ እዛ መድረኽ ኣብ ዝገበሮ ቃለ መጠይቕ ናትናኤል ብርሃነ ኣብ ውድድር ግዜ ከም ዘይወዳደር ብወግዒ ኣብሪሁ። ንሱ ኣብ መግለጺኡ፣ ኣብ ውድድር ግዜ ኣዝዮም ብዙሓት ሓያላት ተቐዳደምቲ ኣለዉ። ኣነ ዕላማይ ከመይ ኣቢለ ኣብ ገለ መድረኻት ሃዲመ ይዕወትን ኣብ ተረርቲ ዓቐበታት ድማ ዓቕመይ የመስክርን ዕላማ ሒዘ እየ ተበጊሰ ዘለኹ ኢሉ። ናትናኤል ብርሃነ ኣብ ቱር ኦስትርያ ሓምሻይ፣ ኣብ ቱር ዩታህ ድማ ሻብዓይ ደረጃ ድሕሪ ምሓዙ፣ ዝተፈላለዩ ተንተንቲ ቅድድም ብሽክለታ ነዚ ተቐዳዳማይ ንክለብ ኤምቲኤን ኣብ ውድድር ግዜ ክመርሓዩ ሓጽዮሞ ጸኒሖም። ናትናኤል ግን ንቕድምት ብተመክሮ ክበስል ምስ ኣሰልጣኒኡ ብምስምማዕ ካብዚ ከቢድ ሃልኪ ዝሓትት ናይ ግዜ ውድድር ክጸንሕ ወሲኑ ኣሎ። ናትናኤል ብርሃነ ካብቶም ምስኡ ሃዲሞም ዝወዓሉ ተቐዳደምቲ እቲ ዝሓሸ ግዜ ካብ ቀያሕ ማልያ ዝነበሮ ተቐዳዳማይ ነይሩ። ጸወታ ክውዳእ 30 ኪሎ ሜተር ኣቢሉ ምስ ተረፎ ግን ዓባይ ጉጅለ ብክለብ ሳክሶ ቲንኮፍ ተመሪሓ ነዞም ሞሊቖም ዝወዓሉ ተቐዳደምቲ ተሓዊሳቶም። ቮልታ ስጳኛ ክሳብ ሻብዓይ መድረኽ ተሪር ዓቐብ ከይሓኾረ ኣብ ጎላጉል እዩ ክሰላሰል ክቕኒ። ራብዓይ መድረኽ እዚ ውድድር ብ209.6 ኪሎ